ዘመነ ስልጣኑ ንኸብቅዕ ክልተ ወርሒ ተሪፍዎ ዘሎ ምምሕዳር ጆ ባይደን፣ ዩክሬን እትወሃቦ ሚሳይላት ኣብ ልዕሊ ሩስያ ኣብ ጥቕሚ ከተውዕሎ ድሕሪ ምፍቃዱ፣ ሕጂ እውን ፍሉይ ናይ ፖሊሲ ለውጢ ብዝተባህለ መልክዕ ጸረ ሰብ ዝኾነ ፈንጂ ናብታ ሃገር ንኽሰድድ ኣፍቂዱ ምህላዉ ተገሊጹ። ነዚ ናይ ባይደን ውሳነ ሚኒስተር ምክልኻል ኣሜሪካ ሎይድ ኦስቲን ዕላዊ ዝገበሮ ኮይኑ፣ እዚ ውሳነ ከኣ ድሕሪ እቲ ሚሳይላት ኣብ ውሽጢ ሩስያ ኣብ ጥቕሚ ክውዕል ፍቓድ ምሃቡ ይመጽእ ብምህላዉ፣ ባይደን ኣብ ኣጋ ካብ ስልጣን ምውራዱ ንዩክሬን ኣቐሚጥላ ዝነበረ ገደባት ዳርጋ ኩሉ የልዕሎ እዩ ዘሎ ዝመስል ዝብል ትንታነ ይወሃቦ ኣሎ። ጸሓፊ ጉዳያት ምክልኻል ኣሜሪካ ሎይድ ኦስቲን ንጋዜጠኛታት ኣብ ዝሃቦ መግለጺ፣ እቲ ውሳነ በቲ ሩስያ ኣብ ቅድመ ግንባር ትገብሮ ዘላ ናይ ታክቲክ ለውጢ ዝተደረኸ እዩ ኢሉ። ንሱ ኣብ ዘረብኡ፣ ሩስያውያን ኣብ መጥቃዕትታቶም ዓወት ከመዝግቡ ብዘይምኽኣሎም ታክቲካቶም ይቕይሩ ዘለዉ እዮም ዝመስሉ። ሓይልታት ከበድቲ ኣጽዋር ኣቐዲሞም ኣይኮኑን ዝንቀሳቐሱ ዘለዉ። ናይ መካናይዝ ሓይልታቶም መንገዲ ብዝጸርጉ ብተራ ሰራዊት እዮም ኣቐዲሞም ዝንቀሳቐሱ ዘለዉ ብምባል፣ እዚ ተፈቒዱ ዘሎ ሓደሽቲ ናይ ሰብ ፈንጂታት ድማ ነዚ ክዓግት ትጽቢት ዝግበረሉ ምዃኑ እዩ ገሊጹ። ብተወሳኺ፣ ዩክሬን ነዚ ዝወሃባ ናይ ሰብ ፈንጂ ኣብ ቅድመ ግንባራት ብምትካል፣ ሰራዊት ሩስያ ካብቲ ሒዞሞ ዘለዉ ከባቢታት ንቕድሚት ከይጉስጉሱ ኣብ ምዕጋት ተራ ክህልዎ ትጽቢት ኣሜሪካ ምዃኑ እውን ተሓቢሩ ኣሎ። ሩስያ ንዩክሬን ካብ እትወርር ንደሓር፣ እዚ ኲናት ልዕሊ ክልተ ዓመት ኣቑጺሩ ኣብ ዘለወሉ ግዜ፣ ኣሜሪካ ጠቕሊላ ንዩክሬን ናይ ሰብ ፈንጂ ሂባታ ኣይትፈልጥን እያ። እቲ ትህባ ዝነበረት ፈንጂ ንዓበይቲ ድሩዓት መካይን ከምኡ ድማ ታንክታት ተባሂሉ ዝተዳለወ ከቢድ ዓይነት ፈንጂ እዩ ነይሩ። እዚ ውሳነ ኸኣ ኣሜሪካ ምስ ጉዳያት ሰብኣዊ መሰላት ብዝተሓዝ ናይ ህዝቢ ፈንጂ ዳሕራይ እዋን ከይተፈንጀረ ጸኒሑ ንሲቪላውያን ክልክም ይኽእል እዩ ካብ ዝብል ስግኣት እዩ ነይሩ። ይኹን እምበር ሕጂ ሰራዊት ሩስያ ኣብ ክንዲ ብመካናይዝ ሓይልታት ናይ ኣጋር ሓይልታት ኣጋዲሙ ይመጽእ ብምህላዉ፣ ናይዚ ንምዕጋት ባይደን ኣብ ኣጋ ካብ ስልጣን ምውራዱ ናይ ፖሊሲ ለውጢ ብምግባር ንዩክሬን ጸረ ሰብ ዝኾነ ፈንጂ ክህባ እዩ ውሳነ የሕሊፉ ዘሎ። ይኹን እምበር እዞም ኣሜሪካ ንዩክሬን እትህቦም ፈንጂ ኣብ ጥቕሚ እንድሕር ዘይውዒሎም፣ ማለት ምስ ተደፍኑ፣ እንድሕር ሰብ ዘይረጊጽዎም፣ ድሕሪ ገለ እዋን ካብ ስራሕ ከም ዝወጹ ጌርካ ዝተሰርሑ ምዃኖም ተሓቢሩ ኣሎ። እቲ ፈንጂ ኸኣ ካብ 4 ሰዓት ክሳብ ክልተ ሰሙን ዘሎ ግዜ ሰብ ረጊጽዎ እንድሕር ዘይተፈንጂሩ፣ በቲ ኣብ ውሽጡ ዝትከለሉ መሳርሒታት ካብ ስራሕ ወጻኢ ኮይኑ፣ ዳሕራይ እዋን ኣብ ጥቕሚ ኣብ ዘይውዕለሉ እዋን ሲቪላውያን ከይልክም ገይሩ ከም ዝተሰርሐ ይግለጽ። ብወገን ሩስያ፣ ሓይልታት ሩስያ ግን እዚ ኲናት ካብ ዝጅመር ኣትሒዞም እዮም ኣብ ጎኒ እቲ ጸረ ታንክ ዝኾነ ፈንጂ፣ ጸረ ሰብ ዝኾነ ፈንጂ እውን ዝተኽሉ ዝነበሩ። ኣብ ብዙሕ ከባቢታት ዩክሬን ከኣ ንዝሓዝዎ ቦታታት ከይትሰግሮ ዝሽፍኑሉ ናይ ፈንጂ ከባቢታት ኣጻዊዶም ምህላዎም እውን ይኽሰሱ። ኢትዮጵያ ንኣዋጅ መራኸቢ ብዙሓን ንምምሕያሽ ዝቐረበ ንድፊ ካብ ዝተፈላለየ ኣካላት ነቐፌታ ገጢምዎ። ኣብ ዝሓለፈ ወርሒ ጥቅምቲ ብቤት ምኽሪ ተወከልቲ ህዝቢ ዝቐረበ ንድፊ ምምሕያሽ ኣዋጅ ብዝምልከት ናይቲ ቤት ምኽሪ ኮሚተ ጉዳያት ዴሞክራሲ ብረቡዕ ወግዓዊ ህዝባዊ ልዝብ ኣካይዱሉ እዩ። ኣብቲ ዝተኻየደ ልዝብ ዝተረኽቡ በዓል መዚ መራኸቢ ብዙሓን ኢትዮጵያ ዋና ዳይሬክተር ዮናታን ተስፋየ፣ እቲ ኣዋጅ ምምሕያሽ ዘድልየሉ ምኽንያት እዩ ሓቢሩ። ንሱ እቲ ዝስርሓሉ ዘሎ ኣዋጅ ኣብ ኣመሰራርታን ትሕዝቶ ብዝተሓዝ ዘለዉ ናይ ሕገ ክፍተት ገለ ካብ ምኽንያት ምምሕያሽ ምዃኖም እዩ ዝገልጽ። ኣብቲ ልዝብ ዝተሳተፉ ዝተፈላለዩ ተሓለቕቲ ሰብኣዊ ጉዳያት፣ ሲቪል ማሕበራት፣ ማሕበራት ጋዜጠኛታት ንዝቐረበ ንድፊ ምምሕያሽ ኣዋጅ ዘለዎም ነቐፌታን ናይ ተቓውሞ ሓሳባትን ኣካፊሎም እዮም። ብዙሓት ተጣበቕቲ ናጻ ፕረስ ድማ እቲ ዘሎ ኣዋጅ መራኸቢ ብዙሓን እንድሕር ተመሓይሹ ኣብ ናጽነት ፕረስ ደረት ክህሉ ይኽእል እዩ ዝብል ስግኣት ከም ዘለዎም ይገልጹ ኣለዉ። ዶብ ሰጊሮም ናብ ደቡብ ኣፍሪቃ ክኣትዉ ዝፈተኑ 10 ኤርትራውያን ኣብ ትሕቲ ቀይዲ ከም ዝኣተዉ ፖሊስ ደቡብ ኣፍሪቃ ሓቢሩ። እቶም 10 ኤርትራውያን ኣብ ሲፒሊ ምዕራብ ላይኪባ ብረቡዕ ኣብ ትሕቲ ቀይዲ ከም ዝኣተዉን ብዘይሕጋዊ መንገዲ ናብታ ሃገር ክትኣትዉ ፈቲንኩም ተባሂሎም ድማ ኣብዚ እዋን ኣብ ቀይዲ ከም ዘለዉን ተገሊጹ። ኣብ ምትሓዝ ናይዞም 10 ኤርትራውያን እዮም ዝተባህሉ ስደተኛታት ቀንዲ ኣዛራቢ ኮይኑ ኣርእስቲ ሰሪሑ ዘሎ ድማ ምስኦም ሓደ ኣባል ፖሊስ ደቡብ ኣፍሪቃ ብምጽንሑ ኮይኑ፣ መርመራ ተገይሩ ከኣ ምስ ካልኣዩ ኣብ ትሕቲ ቀይዲ ኣትዩ ምህላዉ ይግለጽ ኣሎ። እቶም ብማዕከናት ደቡብ ኣፍሪቃ ዜጋታት ኤርትራ እዮም ዝተባህሉ 10 ስደተኛታት ኣብቲ ኣብ ትሕቲ ቀይዲ ዝኣትውሉ ኣብ ምዕራብ ላይኪባ ዝርከብ ሲቢሊ ዝበሃል ከባቢ ኣብ ኣግራብ ተሓቢኦምሉ ኣብ ዝነበሩ እዋን ነበርቲ እቲ ከባቢ ሪኦሞም ንፖሊስ ከም ዝሓበሩን ፖሊስ ድማ ብመሰረት ሓበሬታ ናይ ነበርቲ ረኺቡ ኣብ ትሕቲ ቀይዲ ከም ዘእተዎምን እዩ ተሓቢሩ። ናይቲ ኣብ ትሕቲ ቀይዲ የእትይዎም ዘሎ መደበር ፖሊስ ሓላፊ ዝኾነ ፍራንሲስ ንጋንግ ኣብ ዝሃቦ ሓበሬታ፣ እቲ ምስኦም ዝተታሕዘ ኣባል ፖሊስ እቲ ዘስክሮም ኣካል ንሱ እዩ ዝብል እምነት ሓዲሩ ከም ዘሎን ንሱን ካልእ ቅድሚ ሕጂ ኣባል ፖሊስ ዝነበረ ምስቶም ስደተኛታት ዝነበረ እውን ኣብ ትሕቲ ቀይዲ ኣትዮም ኣብዚ እዋን መርመራ ይግበረሎም ምህላው ገሊጹ ኣሎ። ኣብቲ ዝግበር ዘሎ መርመራ ድማ እቲ ምስቶም ስደተኛታት ዝጸንሐ ኣባል ፖሊስ ከምኡ ድማ እቲ ናይ ቅድም ኣባል ፖሊስ ናብቲ ሃገር ዝእትዎም ኣካል መርበብ ኣሰጋገርቲ ክኾኑ ከም ዝኽእሉ ጥርጣረ ኣሎ ኢሉ። መሰረት ናይቲ ፖሊስ ሓበሬታ እቶም ኤርትራውያን እዮም ዝበሎም ስደተኛታት ፖሊስ ኣብ ዝመጽኣሉ እዋን ክሃድሙ ከም ዝፈተኑን ከም ዝተታሕዙን፣ ይኹን እምበር ናብኡ ክመጹ ዝተጠቀሙላ መኪና ዝመርሕ ዝነበረ በዓል መኪና ፖሊስ ምስ ረኣየ ምስ መኪንኡ ሃዲሙ ከም ዘሎን ንምትሓዙ ድማ ፖሊስ ኣብ ድልያ ተዋፊሩ ምህላው ተሓቢሩ። ኣብ ሶማሊላንድ ኣብ ዝተኻየደ ፕሬዚደንታዊ ምርጫ ዝተዓወተ መራሒ ተቃዋሚ ሰልፊ እታ ሃገር ዓብዱራሕማን መሓመድ እቲ ምስ ኢትዮጵያ ኣብ ወርሒ 1 ዝተፈረመ ናይ ምርድዳእ ሰነድ ዳግማይ ክግምግሞ ምዃኑ ተሓቢሩ። እቲ ምሩጽ ፕሬዚደንት ነቲ ስምምዕ እኳ እንተዘይነጸገ ብዛዕባኡ ክዛረብ እንከሎ ግን ዲፕሎማስያዊ ቋንቋ ይጥቀም ምህላው ይግለጽ ኣሎ። ወሃቢ ቃል ናይቲ ተዓዊቱ ዘሎ ምሩጽ ፕሬዚደንት ዓብዱራሕማን መሓመድ ዝመርሖ ሰልፊ ዋዳኒ ዝኾነ ማሕሙድ ኣደም እቲ ሰልፊ ነቲ ሕጂ ተሳዒሩ ዘሎ ፕሬዚደንት ሶማሊላንድ ምስ ኢትዮጵያ ዝፈረሞ ናይ ምርድዳእ ሰነድ ብኸመይ ይርእዮ ኣብ ዝተሓተተሉ እዋን ቅድሚ ሕጂ እውን መርገጺና ኣፍሊጥና ነርና ኢና። መርገጺና ሓደ እዩ፣ ከም ቀደሙ እዩ ዘሎ። እቲ ስምምዕ ናይ ምግምጋም መደብና ኣይተቐየረን ኣሎ ኢሉ። ንሱ ቀጺሉ ኣብዚ እዋን ሰልፉ ብዛዕባ እቲ ምስ ኢትዮጵያ ዝተፈረመ ናይ ምርድዳእ ሰነድ ዝርዝር ሓበሬታ ክህብ ወይ ድማ ክዛረብ ኣይክእልን እዩ። መጀመርያ እቲ ሰልፊ ነቲ ስምምዕ ክግምግሞ ኣለዎ፣ ምኽንያቱ እቲ ስምምዕ ኣብ መስርሕ እንከሎ እቲ ሰልፊ ኢዱ ኣየንበረሉን ኢሉ። እቲ ወሃቢ ቃል ቀጺሉ ብሓፈሻ ግን ምስ ጎረባብትና ዝኾነ ይኹን ፍትሓዊ ንኽልቴና ዝጠቅም ምትሕብባር ብሓጎስ ንቕበሎ ኢና። ብፍላይ ኢትዮጵያ ኣብዚ ዝሓለፈ ዓመታት ቀንዲ መሻርኽትን ፈታዊትናን ኮይና እያ ጸኒሓ። ናብ ስራሕ ምስ ኣተና ድማ እቲ ዝሓለፈ መንግስቲ እንታይ ከም ዝገበረ ክንግምግም ኢና ክብል እዩ መልሲ ሂቡ። ብዛዕባ ምስ መንግስቲ ኢትዮጵያ ገይሮሞ ክኾኑ ዝኽእሉ ዝርርብ ብዝምልከት ድማ ምስ መንግስቲ ኢትዮጵያ ሰልፉ ዝኾነ ይኹን ዝርርብ ከም ዘይገበረ እውን ኣፍሊጡ ኣሎ። እንተኾነ እቲ ሰልፊ ልክዕ ከምቲ ኣብዚ እዋን ኣብ መሪሕነት ሶማሊላንድ ዘሎ ሰልፊ ስነ ስርዓት ምቕባል ስልጣን ተዛዚሙ ናብ ስልጣን ኣብ ዝመጽኣሉ እዋን ሶማል ከም ሃገር ብዓለም ደረጃ ኣፍልጦ ክትረክብ ቀንዲ ዕላምኡ ገይሩ ክሰርሓሉ ከም ዝኾነን ሶማሊላንድ ኸኣ ከም ሃገር ኣፍልጦ ንኽትረክብ ዘኽእላ ኩሉ መለክዒታት ዘማልአት ከም ዝኾነት ይኣምን እየ ድሕሪ ምባል ሰልፉ ዋዳኒ ከምኡ ድማ እቲ ተመሪጹ ዘሎ ፕሬዚደንትን እቲ ብሕጂ ዝቐውም ሓድሽ መንግስቲ ኣብ ሓጺር ግዜ እዚ ሶማሊላንድ ከም ሃገር ናይ ምፍላጥ ሕልሚ ተግባራዊ ንምግባር ክጽዕር ምዃኑ ዕላዊ ገይሩ ኣሎ። ሓድሽ ፕሬዚደንት ሶማሊላንድ ኣብ ፍርቂ ወርሒ ታሕሳስ ስልጣን ክርከብ እዩ። እቲ ኣብዚ እዋን ፕሬዚደንት ሶማሊላንድ ዘሎ ሙሳ ቢሂ ዓብዲ ንውጽኢት ምርጫ ሶማሊላንድ ተቐቢሉ ብመራሒ ሰልፊ ዋዳኒ ዓብድራሕማን መሓመድ ከም ዝተሳዕረ ኣሚኑ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።